በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ጽቡቕ ውዒለ ከምቲ ኣነ ጽቡቕ ዝወዓልኮ ጽቡቕ ውዒልኩም ክትኮኑ ድማ ናይ ኩሉ ግዜ ተምኒተይን ተስፋይኒ አሜን። ስንክሳር ዘወርሃ ጥቅምቲ 14 በዚ ሎማዓንቲ ዝንበብ ዝጽለ ናይ ዕለቱ ስንክሳር ዝሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ መብርሃን አደይ አንደበት ኩንኒ። አቡነ አረጋዊ 14 ጥቅምቲ በዛ መዓልቲ እዚኣ ጻድቅ አቦና አቡነ አረጋዊ ዝተሰወረሉ መዓልቲ እዩ። አቡነ አረጋዊ ሃገሮም ሮም እዩ። አቦኦም ይስሐቅ ይበሃል። ንጉስ ሮም እዩ ነይሩ። አዲኦም ድማ ዕድና ትበሃል። አቡነ አረጋዊ ወዲ 14 ዓመት ምስኮኑ ስድሮኦም ንሓንቲ ካብ ወገን ነገስታት ዝኾነት ጓል ኣንስተይቲ ያሕፀይዎም። እንተኾነ ነቲ ሓሳብ ስለ ዘይተቐበልዎ ናብ ጽርእ ሃዲሞም ብምኻድ ኣብ ገዳመ ዳውናስ ኣተው። ኣብ እምነት እቲ ገዳም ዝነበሩ ኣባ ጳኩሚስ ፍቓድ እግዚአብሔር ምዃኑ ተረዲኦም መዓርገ ምንኩስና ሃብዎም። ብዙሓት ካብ ኣዝማዶም ዜናኦም ሰሚዖም መንፈሳዊ ቅንኢ ሓዲርዎም ድማ ከምኦም ንዓለም ገዲፎም ገዳም ብምእታው መንኮሱ። ንሳቶም ድማ ኣባ ሊቃኖስ ዘቁስጥንጥንያ፣ ኣባ ይምዓታ ዘቆስያ፣ ኣባ ጽሕማ ዘአንጾኪያ፣ ኣባ ጉባ ዘኪልቅያ፣ ኣባ ጴንጠሌዎን ዘሮምን፣ ኣባ አሌፍ ዘቂሳርያን ይበሃሉ። ንሳቶም ድማ ቡፃን ለከ ዘኮንከን ነመርሃ ሃበዛቲ ፍኖት ከመሄር ኖላዊ ዘየአቅብ መርኤቶም። ከምቲ ንመጓስኡ ብግቡእ ዝመርሕ ጓሳ ንዓና እውን ናብ መንገዲ ህይወት ስለ ዝመራሕካና ብፁዕ አረጋዊ ክትበሃል ይግብአካ በልዎም። ናይ መጀመርያ ስሞም ዘሚካኤል እዩ ዝነበረ። ስሞም አረጋዊ ዝተባሃለ እምበር ካብዚ ንድሓር እዩ። ብድሕሪ እዚ ኣዲኦም ንግስቲ ዕድና ክብረ ቅድስናኦም ሰሚዓ ክትበጽሖም ኢላ መጸት። ኣዴኻ መጺእ ኣላ እሞ ረኸባ ምስ በልዎም ግን ኣበዩ። ግድን ክትከይዳ ኣለካ ኢሎም ምስ ኣገድድዎም ድማ ስለምንታይ መጺእኺ ኣደይ ኢሎም ሓተትዋ። ኣዲኦም ድማ ንስኻ እኳ ብንእስነትካ ነዛ ዓለም ዝነዓካያስ እዛ ዓለም እዚኣ ንዓይከ እንታይ ክትጠቕመኒ ትኽእል በለቶም። አቡነ አረጋዊ ድማ ደስ ኢልዎም መዓርግ ምንኩስና ሂቦም ኣብ ልዕሊ ደቂ ኣንስትዮ እምምኔት ገይሮም ሸምዋ። ድሕሪ 7 ዓመት ናብሮም ተመሊሶም ከስተምህሩ እንከለው ድማ ዜና ሃገርና ሰሚዖም ናብዚ ክመጹ መንገዶም ጀመሩ። ቅዱስ ሚካኤል ብክንፉ ተሸኪሙ ኣክሱም ኣብጽሖም። ምድሪ ኣዜብ ብዘይ ሃዋርያት ጸኒዓ እትነብር ክርእያ ምስ በልዎም 7 ቅዱሳን ድማ ንብረቶም ጠቕሊሎም ሰዓብቶም ኣኸቲሎም ኣክሱም ኣተው። እዚ ድማ ንጉስ አልዓሜዳ ካብ ዝነግስ ኣብ መበል 50 ዓመቱ እዩ። ኣባ ገሪማ ወይ ከዓ ይስሐቅ ግን ክሳብ እዚ ዕለት ኣብሮም ነጊሶም ነበሩ። ምስ ለኣኹሎም መንግስቶም ገዲፎም ምምጻእ ታሽዓዮም ኮኑ። ድሕሪ 12 ዓመት ናይ ሓባር ጻኒሕት ድማ ንብሕትውናኦም ጽሞናን ምጥዓም ምስ ኣበዮም ኣባ አረጋዊ ካብ ኣዝማድና መፍልላይና ካብ ሃገርና መውፃና ብብሕትውናን ኣብ ጽምዋን ንኽነብር እዩሞ ተፈላሊና ክነብር ይግበአና እዩ በልዎም። በዚ መሰረት ድማ አቡነ አረጋዊ ናብ ደብረ ዳሞ፣ ኣባ ሊቃኖስ ናብ ደብረ ቆናጽል፣ ኣባ ጴንጠሌዎን ናብ ደብረ ጾማእት፣ ኣባ ይስሐቅ ወይ ከዓ አቡነ ገሪማ ድማ ናብ መደራ፣ ኣባ ጉባ ካብ መደራ 2 ምዕራፍ ርሒቆም፣ ኣባ ጽሕማ ናብ ጸደንያ፣ ኣባ ይምዓታ ናብ ገረዓልታ፣ ኣባ ኣፍጼ ናብ ያሓ፣ ኣባ አሌፍ ናብ ኣሕሳኣ ኣትዮም በዓቲ ሰሪሖም ተቐመጡ። አቡነ አረጋዊ ነዲኦም ቅድስቲ ዕድና ሒዞም ደቀ መዛሙርቶም ማትያስ ኣኸቲሎም ንእግረ መንገዶም እናምሃሩ ሕሙማት እናፈወሱ ደብረ ዳሞ በጽሑ።
ኣሚንን ዝሰዓብኦም ደቂ ኣንስትዮ ኣብ እግረ ደብረ ዳሞ ገዳም ሰሪሖም ንኣዲኦም እመምኔት ሸምዋ። ኣብ እግሪ እቲ ጎቦ ኮይኖም ነዚ ጎቦ እዚ ከመይ ገይረ ክወፀ ይኽእል ኢሎም እናሓሰቡ እንከለው ዝተኣዘዘ ገበል ጭራኡ ኣብ ፍርቂ እቲ ጎቦ ገይሩ ምንተ ብከ ውስተ ዛቲ ደብር በዚ ጎቦ እዚ እንታይ ኣለካ ትበልዖን ትሰትዮን ትለብሶን የብልካን ፀሓይን መዓልትን ቁርን ለይትን ኣየስፍረካን በሎም። ኣቡነ ኣረጋዊ ድማ ስቕበል ስቒልካ ዝተኣዘዝካዮ ግበር በልዎ። ሱሳ እመት ዝኸውን ብጭራኡ ጠምጢሙ ቅዱስ ሚካኤል ሰይፊ እሳት ሒዙ እናሓለዎም ናብ ጫፍ እቲ ጎቦ ኣውፅኦም። ምስ ወፁ ድማ ሃሌልያ ለኣብ ሃሌልያ ለወልድ ሃሌልያ ለመንፈስ ቅዱስ እናበሉ ኣመስገኑ። ገዳም ደብረ ዳሞ ደብረ ሃሌልያ እንዳተባሃለ ዝጽዋዕ እምበር በዚ ምኽንያት እዩ። ክሳብ እዚ ዕለት እዚ ብሰንበት ጥራይ እዮም ዝበልዑ ዝነበሩ። በዚ ዕለት ግን ፍርቂ ባኒ በሊዖም ጸገቡ። ብድሕሪ እዚ ምድራዊ ምግቢ ኣይተመገቡን። መላእኽቲ ብዕለተ ሰንበት ክርስቲያን ሰማያዊ ሕብስትን ሰማያዊ ወይንን እናምጽኡሎም ቀዲሶም የቐብልዎም ነበሩ። ድሕሪ ግዜ ዜና ጽድቆም ሰሚዖም ካብ 6,000 ዘይንእሱ ደቂ መዛሙርቶም ኮኑ። 97 ዓመት ምስ ገበሩ ጎይታ ፍርቂ ለይቲ ተገሊጹ ድኻምካ ርእየዮ ኣለኹ ጸሎትካ እውን ሰሚዐዮ እየ ምድራዊ መንግስትኻ ገዲፍካ ስለ ዘገልገልካኒ ድማ ሕልፈትን ውድቀትን ዘይብላ ሰማያዊት መንግስተይ ከውርሰካ እየ። ለዘሂ ገብረ ተዝካረከ ወተኣመነ በጸሎትከ እሁቦ ሞጎሰ በቅድመ መላእክት እየ። ዝኽርኻ ዝገበረ ብጸሎትካ ዝተኣመነ ኩሉ ኣብ ቅድሚ መላእኽተይ ክብሪ ክህቦ እየ። ንዝጠመየ ብስምካ ዘብልዐ ጽሙእ ዘስተየ ቤተ ክርስቲያንካ ዝሰርሐን ዜና ገድልኻ ዝጸሓፈን ዘንበበን ዝሰምዐን ክሳብ 15 ትውልዲ ክምሕረልካ እየ። ናይ ኣዴኻ መቓብር ከም ናይ ሙሴ ክኸውን እዩ። ንስኻ ድማ ሞት ኣይክትመውትን ኢኻ ኢሉ ተስፋ ሃቦም። ንመነኮሳት ኣኪቦም ድማ እምእዝየሰ ኢትርእዩኒ በስጋ ድሕሪ ሕጂ ብስጋ ኣይክትርእዩንን ኢኹም ኣበምኔት ሸይሞምሎም ድማ ተሰወሩ። ምንኩስናን ብሕትውናን ኣዝዩ ዓብይ ክብሪ ዘውህብ ምዃኑ እናተፈለጠ ኣብዚ ግዜ ንብሕትውና ንምንኩስና ወይ እውን ንመንኖ ዓለም ዝነቕፉ ተጠራጠርቲ ከም ዘለዉ ፍሉጥ እዩ። እንተኾነ ቅዱስ መጽሓፍ ከምዚ ይብል፣ ሽዑ ጴጥሮስ መሊሱ እንሆ ንሕና ኩሉ ሓዲግና ሰዓብናካ እንታይ ኮን ክንረክብ ኢና በሎም። ኢየሱስ ድማ በሎም ንስኻትኩም ዝሰዓብኩምኒ ብሓድሽ ልደት ወዲ ሰብ ኣብ ዝፋን ኣብ ዝቕመጠላ ግዜ ንስኻትኩምን 12 ነገድ እስራኤል ከም እትፈርዱ ብሓቂ እብለኩም ኣለኹ። ስለ ስመይ ኢሉ ገዝኡ ኾነ ኣሕዋቱ፣ ኣቦኡ፣ ኣዲኡ፣ ሰበይቱ፣ ውሉዱ ወይ ሕርሻኡ ዝሓደገ 100 ካዕበት ክረክብን ናይ ዘለዓለም ህይወት እውን ክወርስን እዩ በሎም። ማቴዎስ ምዕራፍ 19 ፍቕዲ 26 ጸሎትን በረኸትን ናይ ጻድቕ ኣቦና ኣቡነ ኣረጋዊ ፀሓይ ከምኡ እውን ናይ ኩሎም ቅዱሳን ምስ ኩልና ህዝበ ክርስቲያን ይኹን ኣሜን። ኣርኬ ሰላም ዘሚካኤል ዘተሰምየ አረጋዊ እስመ ሁረቱ በጥበብ ወፍናዊሁ ልባዊ ምስሌሁ ህቡረ ዘበአሃዱ ህላዌ ሰላም ለቅዱሳን ዘተሰንአው ስንአዌ ከመ በጸሎት ይስዓሩ ስርዓቶ ለአርዌ ይብል በረኸተ ምሕደረና አቡነ አረጋዊ በረኸተ ምሕደረና አሜን። ከምኡውን ገብረ ክርስቶስ መርዓዊ ከምኡውን በዛ መዓልቲ እዚኣ ገብረ ክርስቶስ ቅዱስ መርዓዊ ዕረፍቲ እዩ። ቅዱስ ገብረ ክርስቶስ ወላዲ ኣቡኡ ናይ ቁስጥንጥንያ ንጉስ ቴዎዶስዮስን ኣዲኡ ንግስቲ መርኬዛን ይበሃሉ። ብመብጻሓ ዝረኸብዎ በይኑ ወዶም ስለ ዝኾነ ሃይማኖት እናምሃርዎ ብምግባር ተንከባኺቦም ኣዕበይዎ። ንንግስና ኣቡኡ ብምውራስ ንቁስጥንጥንያ ክገዝኣሎም ብምድላይ ወለዱ ንመጠን ኣካል ምስ በጽሐ ንጓል ንጉስ ሮም ኣመርዓውዎ። ንሱ ግን ንዓለም ብፍጹም ብምንዓቕ ንመስቀል ክርስቶስ ንምሽካም
ዝተቀረበ ነበረ እሞ ኣብቲ ዕለት መርዓኡ ለይቲናቱ ኾነ። ናይ መርዓቱ ድንግልና ሓልዩ ካብ ቤት ወፂኡ ኣብ መርከብ ተሳፊሩ ናብ ርሑቕ ሃገር ብምኻድ ኣብ ቤተ ክርስቲያን ተቐሚጡ ምስ ነዳያን ተሓዊሱ ብምልማን ለሚኑ ዝረኸቦ ድማ ንኻልኦት እናመጽወተ ብጾምን ብጸሎትን ተጸሚዱ 15 ዓመት ነበረ። እምበይትና እመብርሃን ወላዲተ ኣምላኽ ተገሊጻ ንሓደ ናይቲ ቤተ ክርስቲያን ኣገልጋሊ ንናይ ገብረ ክርስቶስ ጽድቂ ምስ ነገረቶ ነቲ ምስጢሩ ንኹሉ ሃገር ኣብጽሕሓሉ። ገብረ ክርስቶስ መርዓዊ ድማ ግብረይ ተፈሊጡ ካብ ውዳሴ ኾንቱ ክሃድም ኣለኒ ብምባል ናብ ካልእ ሃገር ብመርከብ ምስ ተጓዓዘ ብፍቓድ እግዚአብሔር እታ መርከብ ናብ ዘይኣንፈታ ወሲዳ ኣብ ኣፍ ደገ እንዳብኡ ኣብጽሐቶ። መንነቱ ከም ዝሓብአን ንዓለም ማዕረ ክንደይ ከም ዝነዓቓን ምእንቲ ክርዳእ ኣብ ኣፍ ደገ እንዳ ንጉስ ኣቦኡ ከም ለማኒ ኮይኑ ንኣኽልብቲ እንዳ ኣቦኡ ዝወሃብ ርፍራፍ እንዳተመገበ ን15 ዓመት ብምሉእ ብትዕግስቲ ተቐመጠ። ሓሽከራት ኣቦኡ ድማ ኩሉ ሕጻብን ርስሓትን እንዳደፍኡ ምስ ኣሰቃይዎ ኣኽልብቲ እንዳ ኣቦኡ ግን ንቁስሊ እግሩ ይልሕሱ ነበሩ። ገብረ ክርስቶስ መርዓዊ ብጣዕሚ ዝተኸብረ ወዲ ዓብይ ንጉስ ክኸውን ከሎ ነገር ግን ንዓለም ፍጹም ብምንዓቕ ስለ ጽድቂ ተሰዲዱ እናለመነ ዝረኸቦ እውን እናመጽወተ ብጾምን ብጸሎትን እናተጋደለ 30 ዓመት ሙሉእ ተቐመጠ። ኣብ መወዳእታ ድማ ጎይታናን እመቤትና መብርሃንን ኩሎም ቅዱሳን መላእኽትን ኣብ ቅድሚ ገብረ ክርስቶስ ዝነበሩ ኩሎም ነቢያትን ሐዋርያትን ጻድቃንን ኩሎም ሰማዕታትን ኣኸቲሉ መጺኡ ቃል ኪዳን ድሕሪ ምእታው ምስ ጎይታና ብሓንሳብ ዝመጹ ኩሎም ብዓብይ ክብርን ምስጋናን እናመስገንዎ ጎይታና ንኽብርቲ ነፍሱ ኣብ ሕቑፉ ተቐቢሉ ኣዕረጎ። ናይ ቁስጥንጥንያ ሊቀ ጳጳሳት ኣባ ቴዎፍሎስ ኣብ ቅዳሴን ከለው ናብ ቤት ንጉስ ከይዶም ናይ ገብረ ክርስቶስ ስጋ ከምጽእዎ ናይ እግዚአብሔር ድምፂ ካብ ሰማይ ብትእዛዝ መጻሎም እሞ ከይዶም እንተረኣዩ ናይ ቅዱስ ገብረ ክርስቶስ መርዓዊ ስጋ ኣብ ኣፍ ደገ ቤት ኣቦኡ ንጉስ ወዲቑ ረኸብዎ። ኣብ ኢድ ቅዱስ ገብረ ክርስቶስ ድማ ብጥቕላል ወረቐት ዝተጻሓፈ ደብዳቤ ነበረ እሞ ወሲዶም ከንብብዎ ምስ ፈተኑ እቲ ወረቐት ኣይልቀቕን ኢሉ ፈጺሙ ኣበዮም። ብዙሕ ምህለላን ጸሎትን ምስ ተገብረ ድማ እቲ ወረቐት ካብ ኢዱ ተላቐቐ እሞ ምስ ኣንበብዎ ቅዱስ ገብረ ክርስቶስ ስለ ፍቕሪ ኣምላኹ ኢሉ ን30 ዓመታት ዘሕለፎ ብጣዕሚ ኣሰቃቂ መከራ ብፍላይ ድማ ኣብ ኣፍ ደገ ቤት ኣቦኡ ዋላ ሓደ እንከይፈለጦ ዘሕለፎ ብጣዕሚ መሕዘኒ መከራን ብሓዘን ዘብኪ ታሪኹን ብናቱ ኢድ ብዝርዝር ጽሒፍዎ ተረኽበ። ንጉስ ኣቦኡን ንግስቲ ኣዲኡን ድማ እዚ ወዶም ዝጽሓፎ መልእኽቲ ኣብ ዘንበብሉ ግዜ ዝኾንዎ ጠፍኦም። እቲ ብጣዕሚ ዝገርም ድማ መጀመርያ ወለዱ ሰበይቲ ገይሮም ዘምጽእሉ ጓል ናይሮም ንጉስ ለባም ተኣማኒት ኮይና 30 ዓመት ሙሉእ ኣብ ቤት ኣቦኡን ኣዲኡን ብትዕግስቲ ክትጽበዮ ምንባራ እዩ። ንሳ ድማ ታሪኹ ክንበብ ከሎም ምስ ሰምዐት ከም ዕብዲት ኮነት። ንናይ ቅዱስ ገብረ ክርስቶስ ስጋኡ ናብ ቤተ ክርስቲያን ክወስድዎ እንከለው ብጣዕሚ መገረምቲ ተኣምራት ኣብ ልዕሊ ድውያንን ሕሙማትን ተፈጸመ። ካብ ተኣምራቱ ዝተለዓለ እቲ መገዲ ብዝሒ ተጨናኒቑ ኣይሕልፍን ምስ በሎም እቲ ንጉስ ኣብ መንገዲ ወርቂ እናበተነ እቲ ሰብ ነቲ ወርቂ ንምልዓል ምስ ከደ ብፍጥነት ናብ ቤተ ክርስቲያን ኣብጽሕዎ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ጻድቅ ይምሓረና፣ በረኸቱ እውን ምሳና ትንበር ንዘለዓለም ዓለም ኣሜን። ኣርኬ ሰላም ለገብረ ክርስቶስ እንተ አንደየ ኣባሎ በደድ ኣቡሁ ኣክልብት እስከነ ለሃሱ ቁስሎ ዓረፈ ዮሐንስ ለእግዚአብሔር ከመሰአሎ እምደ ኣግብርት ተኮንኖ ወእምእደ ኣእማት ተጽኖ እምድህረ ፈጸመ ወሰለ ጠገድሎ ምን በረኻቱ ይሕደረና። ከምኡውን ሰማዕት ቅዱስ ሙሴ ከምኡውን በዛ መዓልቲ እዚኣ ሰማዕት ቅዱስ ሙሴ ዘሮም ዕረፍቲ እዩ። እዚ ሙሴ ዝተባሃለ ጻድቕ ታሪኹ ምስ ገብረ ክርስቶስ መርዓዊ ዝመሳሰለ እዩ።
عرفتم እውን ኣብ ሓደ መዓልቲ እዩ ወለዲ ቅዱስ ሙሴ ካብ ሃገረ ሮሜ እንትኾኑ ንእግዚአብሔር ዘምልኹን ዝፈርሑን ለዋሃት በዓል ጸጋታት እዮም። ብጾም ብጸሎትን ዝተፈልጡ ንድኻታትን ጾሞም ንዝሓደሮን ድማ ዝመጽውቱን ነበሩ። ቆልዓ ግን ኣብ ኣይነበሮምን እሞ መብዛዕኣትዮም ቆልዓ ምስ ወለዱ ንስሙ ሙሴ በልዎ። ጥበብ መንፈሳውን ጥበብ ስጋውን እናመሃሩ ኣዕበይዎ እሞ ካብ ወገን ዓበይቲ ሃገረ ሮም ዝኾነት ጓል ብስርዓት ቤተ ክርስቲያን ኣመርዓዎ። ኣብ እንዳ ሕጽኖት ኮይኑ ናይታ ጓል ብጣዕሚ ዝጸበቐ መልክዓ ርእዩ እዚ ኩሉ ነገር ጠፋይ እዩ ኢሉ ሓሰበ። ናይ ክልቲኦም ድንግልና ተሓልዩ እንከሎ ግን ንሰበይቱ ብጎይታና ብኢየሱስ ክርስቶስ ክሳብ እንራኸብ ድሓንኩኒ ኢሉ ወፂኡ ከደ። ዝለበሶ ናይ ክብሪ ልብሱ ድማ ሸጦ እሞ ንድኻታትን ጸሞም ንዝሓደሩን መጽወቶ። ንሱ ድማ ፍጹም ድኻ ኮይኑ ቁራስ እናለመነ ንዕኡ እናተመገበ ክሳብ ሃገረ ሮሃ ከደ። ኣብ ሃገረ ሮሃ ምስ በጽሐ ድማ ንቤተ ክርስቲያን ኣትዩ ንንጉስ ኣቃሪዮስ ዝተለኣኸሉ ቅዱሳት ስእላት ተሳለመ እሞ ወፂኡ ናብርኡ ምስ ረኻታትን ምስ መሳኪንን ገበረ። ክሳብ ምሸት እናጾመ ድማ ብጸሎት ይተግህ ነበረ። ለሚኑ ዝረኸበ ድማ ንዕኡ ንእሽተይ ኣስሪፉ እቲ ብዙሕ ድማ ይምጽውተ ነበረ። ኣብኡ ኣውፍምያኖስ ምጥፋኡ ምስ ሰምዐ ብዙሕ ገንዘብ ብምሃብ ንባረቱ ክክል ተገይሩ ናሃገሩ ብምልኣኽ ኣድለዮ። ክልተ ኣገልገልቲ ኣቡኡ ንቅዱስ ሙሴ ረኺቦምዎ ነበሩ። ነገር ግን ኣይፈለጥዎን። ኣብ ክንድኡ ድማ ኣቡኡ ኣብ መንገዲ ንኽትረኽብዎም ኩሎም ድኻታት ሃቡ ኢሉ ዝኣዘዞም ገንዘብ ንድኻታት ክህቡ እንከለው ንሙሴ ድማ ምስኦም ሂቦምዎ ሓለፉ። ሙሴ ግን ኣገልገልቲ ኣቡኡ ምዃኖም ፈሊጡ ካብ ኢድ ባሮት ኣቡኡ ምጽዋት ብምቕባሉ ንፈጣሪው ኣመስገነ። ድሕሪዚ ድማ ተጋድልኡ ብምብዛሕ ክሳብ 3 መዓልቲ ክጸውም ጀመረ። እመቤትና ድንግል ማርያም ድማ ንሓደ ኣገልጋሊ ካህን ተገሊጻ ንናይ ቅዱስ ሙሴ ታሪኹን ጽድቁን ነጊራ ካብቶም ነዳያን ፈልዮም ናብቲ ቤተ መቕደስ ቤተ መንግስቲ ቤተ ክርስቲያን ከእትውዎ ነገረቶም። እቶም ካህን ድማ ከይዶም እምበይትና ከም ዝለኣኸቶም ነጊሮም ናብ ውሽጢ ኣትዮም በዓት ይሃብዎ እሞ ቅዱስ ሙሴ ድማ መንነተይ እንተተፈሊጠ ኣብዚ ሃገር ኣይነብርን ብምባል ናብ ቅዱስ ጳውሎስ ሃገረ ጠርሴስ ክኸይድ ሓሲቡ ብለይቲ ተንሲኡ ኣብ መርከብ ተሳፈረ። ነገር ግን እታ መርከብ ዓብይ ማዕበል ኣናወፃ እሞ ናበይ ከም ዝኸዱ እንከይፈለጥዎ ናብ ወደብ ሃገረ ሮም በጽሑ። ቅዱስ ሙሴ ድማ ፍቓድ እግዚአብሔር ናብ ኣፍ ደገ ኣቦይ ካብ ኣምጻኻኒ መንነተይ ንማንም እንከይገለጽኩ ኣብ ኣፍ ደገ ኣቦይ ተደርቤ ድኻ ተመጽዋቲ ኮይነ ንኽነብር ብህያው ክርስቶስ ስም እምሕል ኣለኹ ኢሉ ኣብ ኣፍ ደገ ኣቦኡ እንዳቦኡ እናለመነ ተቐመጠ። ኣቦ ድማ ሓደ መዓልቲ ብብዙሓት ኣገልገልቱ ተዓጅቡ ናብ ቤቱ እንከኣቱ ረኸቦ እሞ ኣብ ልዕሊ ፈረሱ እንከሎ ንኣቦኡ ኣብ ኣፍ ደገ ገዛኡ በጽለሊ ክሰርሓሉን ናይቶም ኣገልገልቲ ተረፍ ርፍራፍ ክምገብን ለመኖ። ኣቦ ድማ ናይ ወዱ ምስዳድ ዘኪሩ ብዝተቓጸለ ልቢ ኮይኑ በኸየ እሞ ንፈቓዱ ፈጸመሉ። ካልኣይ ድማ ካብ ኣገልገልቱ ንሓደ ጸዊዑ ነዚ ምስኪን ድኻ ሰብ ዘድልዮ ኩሉ ነገር ሓግዝዎ ኢሉ ኣዘዘሉ። ቅዱስ ሙሴ ድማ ነቲ ዝተኣዘዘሉ ኣገልጋሊ ብዘይካ ቀዳምን ሰንበትን ምግቢ ኣይተምጻለይ ኢልዎ ብመዓልታት ሰንበትን ጥራይ ንእሽተይ እናተመገበ ብኸምዚ ዝበለ ተጋድሎ ኣብ ኣፍ ደገ እንዳቦኡ ወዲቑ ን12 ዓመት ተቐመጠ። ጎይታና ድማ ተገሊጽሉ ዓብይ ቃል ኪዳን ሃቦ እሞ ድሕሪ 4 መዓልታት ድማ ምስ ኩሎም ቅዱሳኑ ተመሊሱ መጺኡ ከም ዝወስዶ ነጊርዎ ዓረገ። ቅዱስ ሙሴ ድማ ነቲ ዘገልግሎ ዝነበረ ኣገልጋሊ ኣቦኡ ወረቐትን ቀለምን ከምጽኣሉ ነገሮ እሞ ኣምጽኣሉ። ሽዑ ኩሉ ታሪኹ ባዕሉ ጽሒፉ ኣብ ኢዱ ሒዝዋ እንከሎ ኣብ ዕለተ እሁድ ዓረፈ። ሊቀ ጳጳሳትን ኤጲስቆጶሳትን ህዝብን ድማ ድሕሪ ቅዳሴ ካብ ሰማይ ድምፂ ሰሚዖም ተሸበሩ። ድሕሪ ብዙሕ ምህለላ ድማ ናብ ኣፍ ደገ እንዳ ኣውፍምያኖስ ከዱ እሞ ንናይ ቅዱስ ሙሴ ዓስኬረን ብኽብሪ ከንብርዎ ተነግሮም እሞ እቶም ሊቀ ጳጳሳት ድማ ንኣቦና
ቅዱስ ሙሴ ንአውፍያኖስ ጸዊዖም ካቦም እንቲ ክንባረኽ ብህይወት እንከሎ ስለምንታይ ዘይነገርካልና በልዎ። አቦ ድማ ብጣዕሚ ደንጊጹ ከምዚ ዓይነት ሰብ ኣብ ቤቱ ከም ዘየለ ነገሮ። ናብ ቤቱ ከይዶም ድማ ንስጋ ቅዱስ ሙሴ ኣብቲ ዝዓረፈሉ መጽለሊ ረኸብዎ። ስለ ነፍሱ ዝጸሓፎ ጽሕፈት ሊቀ ጳጳሳት ኣብ ቅድሚ ኩሉ ህዝቢ ኣንበባ። ኩሎም ድማ ዓብይ ብኽያት በኸዩ። ሊቀ ጳጳስ ድማ ንቅዱስ ስጋኡ ብኽብሪ ገኒዞም ናብ ቤተ ክርስቲያን ጴጥሮስን ጳውሎስን ወሰድዎ። ንስጋኡ ዝተሳለሙ ብዙሓት ድውያን ተፈወሱ። ብጣዕሚ ዘደንቕ ተኣምራት ድማ ተፈጸሙ። ናይ ቅዱስ ሙሴ ዕረፍቱ ታሪኹ ሓደ ዓይነትን ተመሳሳልን ምስ ዝኾነሉ ምስ ናይ ቁስጥንጥንያ ሰማዕት ቅዱስ ገብረ ክርስቶስ መርዓዊ ጥቅምቲ 14 ኮነ። በረኸቱ ይሕደረና፣ ኩሎም በረኸቶም ይሕደረና። ኣሜን። ኣርኬ ሰላም እብል ለዘመርዓሁ ገደፈ ወእልታሃ መንፈስ ተአጽፈ ሙሴ አጥረየ ንጽሐ ድንግልና ትሩፈ ሃበ አምደ ወርቅ ዘላዕሉ ስሙ ተጽፈ በኢየሩሳሌም ድድር ረከቦ ምዕራፈ። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት ኩሎም ቅዱሳና ይምሓረና ንዘለዓለም ዓለም አሜን። ጥቅምቲ 14 ዝኽበሩ ዓመታዊ ናይ ቅዱሳን በዓላት ድማ አቡነ ዘሚካኤል፣ አቡነ አረጋዊ ፀሓይ፣ ቅዱስ ፊልጶስ ሐዋርያ ከ12 አርድእቲ ዝኾነ፣ ቅዱስ ገብረ ክርስቶስ መርዓዊ፣ ቅዱስ ሙሴ መርዓዊ፣ ቅድስቲ ዕድና ንአቦና አረጋዊ አዲኦም፣ አባ ማትያስ። ወርሓዊ በዓላት ድማ አባ ዮሐንስ ጻድቅ፣ አዴና ቅድስቲ ነሳሒት። በረኸቶም ይሕደረና። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። አሜን አሜን። ዝወደቀ ካብ ዜማ ካብ ናባ ዝወደቀ ዝተጋግኹ ዋዕፈ ቅዱሳን ትጓል መላእክት ተኣርመለይ አሜን ወአሜን ይበሉ ኩሎም መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰረነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስለኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማሂፀነ በኪ ተማኅፀነ በክዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን